ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኮሚሽን ሃገራዊ ምምኽኻር እታ ሃገር ብሕገ መንግስቲ እታ ሃገር ንዘይተወሰነ ግዜ ዝተቐመጠ ዕድመ ስልጣን መራሒ እታ ሃገር ንምድራት ይሰርሕ ምህላው ገሊጹ። ኣብይ ኣሕመድ ኣብቲ ሃገራዊ ምምኽኻር ኣይንሳተፍን ኢና ዝበሉ ተቃወምቲ ሰልፍታት ድሕሪ ምንቃፍ፣ እቲ ንሱ ዝመርሖ መንግስቲ ግን ኣብ ቅዋም እታ ሃገር ምምሕያሽ ክግበር የጽውዕ ከም ዘሎን ግን ከኣ ብመሰረት ሕጊ እታ ሃገር ኣብ ቅዋም መንግስቲ ለውጢ ንኽግበር ዘለዎ ስልጣን ድሩት ምዃኑ ተዛሪቡ። ኣብይ ኣሕመድ ነዚ መግለጺ ዝሃበ ብዛዕባ ሃገራዊ ኮሚሽን ምምኽኻር ጸብጻብ ኣብ ዝቐረበሉ መድረኽ ኮይኑ፣ ኣብቲ ዓርቢ 15 ግንቦት 2026 ዝነበረ መድረኽ ድማ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከምኡ ድማ ላዕለዎት ሰበ ስልጣን ፌደራልን መራሕቲ ክልላትን ኣባላት ባይቶ እታ ሃገርን ተረኺቦም ነይሮም። ኣብቲ መድረኽ ከኣ ኣብይ ኣሕመድ ነቲ ብዛዕባ ምድራት ዘመነ ስልጣን መራሒ እታ ሃገር ኣብ ቅዋም ምምሕያሻት ንኽግበር ዝሰርሕ ዘሎ ሃገራዊ ኮሚሽን ምምኽኻር ዘለዎ ደገፍ ክገልጽ እንከሎ፣ ንሱ ዝመርሖ መንግስቲ ድማ ነቲ ኮሚሽን ዘለዎ ደገፍ ቀጻሊ ምዃኑ እዩ ገሊጹ። ንሱ ወሲኹ ናብቲ ንሱ ዝመርሖ መንግስቲ ዘመነ ስልጣኑ ቅድሚ ምዝዛሙ በቲ ኮሚሽን ዝቐርብ ዘበለ ምኽርታት ክርአ ምዃኑን ከከም ኣድላይነቱ ድማ እቲ ዝቐርብ ሓሳባትን ምኽርታትን ክጥቀሙሉ ድልዋት ምዃኖም ተዛሪቡ። ኣብቲ ንኣስታት 3 ደቓይቕ ዝቐጸለ መግለጺ ኣብይ ኣሕመድ ነቲ ኮሚሽን ዘለዎ ደገፍን በቲ ኮሚሽን ሕቡን ምዃኑን ክዛረብ እንከሎ፣ ናይ መጻኢ ወለዶ ድማ ብዛዕባ ስራሕ ናይቲ ኮሚሽን ክመሃሩን ክሕበኑን እዮም ክብል እውን ተዛሪቡ እዩ። ነቲ ንቅዋም ናይቲ ሃገር ንምምሕያሽ ዝግበር ዘሎ ምምኽኻር ድማ ቅድሚ ሕጂ ኣብ ካልኦት ሃገራት ኣፍሪቃ ተገይሩ ኣይፈልጥን እዩ ዝበለ ኣብይ፣ ኣብ ካልኦት ሃገራት ኣፍሪቃ ዝግበር ምምኽኻር ድማ ዕድመ ስልጣን ናይ መራሒ ንምድራት ዘይኮነ ዕድመ ስልጣን ናይ መራሕቲ ንምንዋሕ እዩ ነይሩ ድሕሪ ምባል፣ በንጻሩ ግን እቲ ዝጉስጉስሉ ዘለዉ ኣብ ቅዋም ናይቲ ሃገር ክመጽእ ዝደልይዎ ለውጢ ዕድመ ስልጣን መራሒ ናይቲ ሃገር ዝድርት እዩ ክብል ተዛሪቡ። ብኻልእ ኣዘራርባ ድማ እቲ ሕጂ ኣብይ ኣሕመድ ይድግፎ ኢሉ ዝዛረበሉ ዘሎ ኣብ ቅዋም ናይቲ ሃገር ክመጽእ ዝድለ ዘሎ ለውጢ ዕድመ ስልጣን መራሒ እታ ሃገር ማለት ዕድመ ስልጣን ቀዳማይ ሚኒስትር እታ ሃገር ዝድርት ክኸውን እዩ ዝድለ ዘሎ። ከም ዝፍለጥ ኣብዚ እዋን ኢትዮጵያ ብመሰረት ቅዋማ ህዝቢ ውልቀ ሰብ ዘይኮነ ሰልፊ ዝመርጽ ኮይኑ መራሒ ናይቲ ሰልፊ ድማ ቀዳማይ ሚኒስትር እዩ ዝኸውን። ቀዳማይ ሚኒስትር ከኣ ክሳብ እቲ ዝመርሖ ሰልፊ ዝተመረጸ ዘመነ ስልጣኑ ገደብ የብሉን። ኣብይ ኣሕመድ እውን ኣብዚ መድረኽ ነዚ ኣብ ቅዋም እታ ሃገር ዘሎ ዕድመ ስልጣን ቀዳማይ ሚኒስትር እታ ሃገር ገደብ ዘይብሉ ዝገብር ሕጊ ብምጥቃስ ነዚ ክንቅይሮ ንደሊ ኣለና፣ ዕድመ ስልጣን ገደብ ክንገብረሉ ንደሊ ኣለና እዩ ኢሉ። እቲ ኣብቲ ሃገር ዘሎ ናይ ቅድም ሕገ መንግስቲ ድማ ውሑዳት ተኣኪቦም ዝሰርሕዎ እዩ ድሕሪ ምባል፣ እዚ ሕጂ ዝካየድ ዘሎ ግን ኣብ ካልእ ሃገር ተገይሩ ዘይፈልጥ ምምኽኻር ከም ዝኾነ እዩ ተዛሪቡሉ ዘሎ። ኣብዚ ዝሓለፈ ቀረባ መዓልታት ኣብ ማሕበራዊ ገጻት ኢንተርኔት ብተደጋጋሚ ብዘይተረጋገጹ ምንጭታት ከምኡ እውን ኣብ ማሕበራዊ ገጻት ኢንተርኔት ብዝነጥፉ ምስ ሰልፊ ብልጽግናን ደገፉን ምትሕሓዝ ዘለዎም ናይ ማሕበራዊ ገጻት ኢንተርኔት ሕሳባት ዝተዘርግሐ መራሕቲ ኤርትራን ኢትዮጵያን ብመንጎኛት ኣሜሪካ ንኽራኸቡ ምድላዋት ይግበር ኣሎ ንዝብል ዜና ብወገን ኤርትራ ካብ ሓቂ ዝረሓቐ ሓሶት ዝብል ግብረ መልሲ ተዋሂብዎ። ኣብቲ ሎሚ ቅነ ምስ ሰልፊ ብልጽግና ርክብ ብዘለዎም ናይ ትዊተር ወይ ኤክስ ማሕበራዊ ገጻት ክዝርጋሕ ዝቐነየ ጽሑፋት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ኣስመራ ክኸይድን ምስ መራሕቲ ኤርትራ ክራኸብን ዝብል ኮይኑ፣ ካብኡ ሓሊፉ እውን ብመንጎኛት ኣሜሪካ ሚኒስትራት ወጻኢ ክልቲአን ሃገራት ንኽራኸቡ ምድላዋት ይግበር ከም ዘሎን ኣብቲ ዘሰማምዕ ነጥብታት ድማ ኤርትራ ንዓሰብ ን50 ዓመታት ንኽትካረያ ዝብል ዝነበረ ኮይኑ፣ ይኹን እምበር ሕጂ ብወገን ኤርትራ ወጺኡ ኣብ ዘሎ ሓበሬታ እዚ ዜና ካብ ሓቂ ዝረሓቐ ከም ዝኾነን በቲ ፖተክሚን ብምባል ዝጽውዕዎ ሰልፊ ብልጽግና ዝተዘርግሐ ምዃኑን ተገሊጹ። ሚኒስትሪ ዜና ኤርትራ ዝሰርሑ ዘርጊሖም ኣብ ዘለዉ ሓበሬታ እቲ ዜና ካብ ሓቂ ዝረሓቐ ከም ዝኾነ ብናይ ሰልፊ ብልጽግና ደገፍትን ሰዓብትን ዝተጋውሐ መቐጸልታ ናይቲ ገደብ ኣልቦን ሕፍረት ኣልቦን ካብ ሓቂ ዝረሓቐ ሓበሬታ ናይ ምዝርጋሕ ልማድ እዩ ብምባል ግብረ መልሲ ተዋሂብዎ ኣሎ። ኣብዚ ዝሓለፈ ቀረባ ሰሙናት ሕቡራት መንግስታት ኣሜሪካ ምስ ኤርትራ ዘለዋ ዝምድና ዳግማይ ንምብርባር ትሰርሕ ከም ዘላን ኣብ ልዕሊ ኤርትራ ዘንበረቶ እገዳ ድማ ከተልዕሎ ወሲና ኣላ ዝብል ዜናታት ድሕሪ ምዝርግሑ፣ ከምኡ እውን ድሕሪ ምብጻሕ ሚኒስተር ወጻኢ ጉዳያት ኢትዮጵያ ናብ ኣሜሪካ ኣብ መንጎ ኤርትራን ኢትዮጵያን ዳግማይ ዝርርብ ንኽህሉ ብወገን ኣሜሪካ ብመንጎኛት ይንጠፍ ከም ዘሎ እዩ ዝተፈላለየ ዜናታት ክዝርጋሕ ዝተራእዩ ዝነበረ። ይኹን እምበር እቲ ዜናታት ብሰብ ሰርሖ ብልሒ ዝተዳለወ መራሕቲ ክልቲአን ሃገራት እንዳፈረሙ ዘርኢ ስእልታት ዝርከቦ ብዘይተረጋገጹ ምንጭታት ክጋውሑ ዝጸንሑ ኮይኖም፣ ሕጂ ድማ ብወገን ኤርትራ ካብ ሓቂ ዝረሓቐ ናይ ሓሶት ዜና እዩ ዝብል ግብረ መልሲ ተዋሂብዎ ኣሎ። ፕሬዚደንት ሃገረ ሶማል ሓሰን ሼክ ማሕሙድ ናይ 4 ዓመታት ዘመነ ስልጣኑ ብዓርቢ 15 ግንቦት ድሕሪ ምዝዛሙ ዝቕጽል ፖለቲካዊ መስርሕ ምምራጽ ሓድሽ መራሒ ናይቲ ሃገር ከመይ ክመስል ምዃኑ ኣብ ስምምዕ ክብጻሕ ብዘይምኽኣሉ፣ መንጎ ተቃወምቲ ሰልፍታትን መሪሕነት እታ ሃገርን ክግበር ዝጸንሐ ዝርርባት ተበቲኑ ምህላዉ ተገሊጹ። እቲ ብዘይተካኢ ዘመነ ስልጣኑ ኣብቂዑ ዘሎ ፕሬዚደንት ሶማል፣ እቲ እታ ሃገር ኣብዚ እዋን መራሒ ንምምራጽ እትጥቀመሉ ዘላ ኣብ ዓሌታትን መራሕቲ ዓበይቲ ዓሌታትን ዝተመርኮሰ ኣገባብ ምርጫ ተገዲፉ፣ ሓደ ምርጫ ንሓደ ውልቀ ሰብ ተዋሂቡ፣ ህዝቢ ዝደለዮ መራሒ ክመርጽን እቲ ዝዕወት ድማ ብብዝሒ ዝመረጾ ህዝቢ ክኸውንን ሕቶ እዩ ኣቕሪቡ። ይኹን እምበር ገለ ተቃወምቲ ሓይልታት እቲ ፕሬዚደንት ዘቕርቦ ዘሎ ሕቶ ብምንጻጎም ምስ መንግስቲ እታ ሃገር ኣብ ዝርርብ እዮም ጸኒሖም። ሕጂ ግን እቲ ዝርርብ ዝኾነ ፍረ ከይተረኽቦ እዩ ዘመነ ስልጣን ናይቲ ፕሬዚደንት ኣብቂዑ ዘሎ። ተቃወምቲ ሓይልታት ከኣ ዘመነ ስልጣን ናይቲ ፕሬዚደንት ካብ ዘብቅዓላ መዓልቲ ንድሓር እቲ ፕሬዚደንት ኣብ ስልጣኑ ክቕጽል መሰል ከም ዘይብሉን ፖለቲካዊ ደገፍ እውን የብሉን ብምባል ከም ዝቃወሙ እዮም ገሊጾም ዘለዉ። ተቃወምቲ ሓይልታት ናይቲ ሃገር ዳርጋ ኩሎም እቲ ኣብቲ ሃገር ንነዊሕ ዓመታት ክስርሓሉ ዝጸንሐ ብመንገዲ መራሕቲ ቀቢላታት ዝግበር ምምራጽ መራሒ ናይቲ ሃገር ክቕጽል እዮም ዝደልዩ። ንሶም ሶማል ጸጥታዊ ኩነታታ ከምኡ ድማ ንትካላዊ ኣሰራርሓ ዘለዋ ድልውነት ገና ኣይተማልአን ኣሎ ብምባል እዮም እቲ ዝጸንሐ መስርሕ ክቕጽል ዝሓቱ ዘለዉ። ፕሬዚደንት ሶማል ሓሰን ሼክ ማሕሙድ ግን እቲ ናይ ቅድም መስርሕ ተቐይሩ ሓደ ድምፂ ንሓደ ሰብ ዝብል መስርሕ ክተኣታቶን ብዝሒ ድምፂ ዝረኸበ ድማ ክመርሕ ከም ዝደልን እዩ ብተደጋጋሚ ክገልጽ ዝጸንሐ። ዘመነ ስልጣኑ ምስ ኣብቅዐ ኸኣ መሰጋገሪ መንግስቲ ስልጣን ክርከቦ ንዝብል ሓሳብ ጠቕሊሉ ከም ዝነጸጎ እውን ተገሊጹ ኣሎ። ሓላፊ ትካል ስለያ ናይታ ኣብ ልዕሊ ኩባ ንነዊሕ ዓመታት እገዳ ኣንቢራ ዝጸንሐት ኣሜሪካ ምስ መራሕቲ ኩባ ንምዝርራብ ናብ ርእሰ ከተማ ኩባ ሃቫና ከም ዝኣተወ ተገሊጹ። ምስ ኩባዊ መዘንኡ ብምርኻብ ዝተዘራረበ ዳይሬክተር ትካል ስለያ ኣሜሪካ ወይ CIA ጆን ራትክሊፍ መልእኽቲ ፕሬዚደንት ኣሜሪካ ዶናልድ ትራምፕ ከብጽሕ ከም ዝኸደ ምንጭታት እቲ ትካል ገሊጾም ኣለዉ። ምብጻሕ ናይቲ ሓላፊ ስለያ ኣብ መንጎ ኣሜሪካን ኩባን ዘሎ ሓርፋፍ ዝምድና ንምምሕያሽ ዝዓለመ ምዃኑ ብወገን ኩባ ዝወፀ ዜና ዝሕብር ኮይኑ፣ ኣሜሪካ ኸኣ ምስቲ ሃገር ዘሎ ርክባት ክመሓየሽ ድልየት ከም ዘለዋ ዘርኢ ምዃኑ እውን ተሓቢሩ ኣሎ። ከም ዝፍለጥ ኣብዚ እዋን ኣብ ኩባ ከቢድ ቁጠባዊ ቅልውላው ተፈጢሩ ዘሎ ኮይኑ፣ ብፍላይ ድማ ሩስያ ነቲ ኩባ ትህቦ ዝነበረት ሓገዛት ቀስ ብቐስ እንዳጎደለ ይመጽእ ኣብ ዘለወሉ ግዜ፣ ኩባ ኣብዚ እዋን ካብ ዋሕዲ ነዳዲ ጀሚርካ ክሳብ መሰረታዊ ቀረባት ናብ ዘይርከበሉ ደረጃ በጺሓ ምህላዋ ይግለጽ። ነዚ ዘሎ ማሕበረ ቁጠባዊ ቅልውላው ናይቲ ሃገር ንምፍታሕ ኸኣ ኣሜሪካ 100 ሚልዮን ዶላር ደገፍ ክትህብ ድልውቲ ምዃና ዘፍለጠት ኮይና፣ ከም ቅድመ ኩነት ግን ኩባ ፖለቲካዊ ለውጢ ክትገብር ኣለዋ ከም ዝበለት፣ እዚ ድማ ብወገን ኩባ ዳርጋ ከፊላዊ ተቐባልነት ረኺቡ ምህላዉ ተሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።